ንተሪር ዓቐብ ዝሰንጠቐን ሰማይ ጠቀስ ዝወፀን ጽርግያ እምባሱራ ካብ ጎሎ ናብ ተልሃን ኣርዐ በጺሑ 10 ኪሎ ሜትር ግን ከኣ ኣዝዩ ፈታኒ ቀዳማይ ገጽ ስራሕ ብዓወት ተዛዚሙ። ካብ ከበሳ ናብ ባሕሪ፣ ካብ ደቡብ ናብ ዞባ ሰሜናዊ ቀይሕ ባሕሪ ዘራኽብ ጫፍ እውን ተተንኪፉ። ኮማዊ ተበግሶን ልዑል ደገፍ መንግስትን ብዓቢኡ ዓቢ ዕማም ምምሕዳር ንኡስ ዞባ ሰንዓፈን ሰራዊት ልምዓት ዝኾነ ሓይልታት ምክልኻልን ነዚ ዝዓበየን ዝተሓላለኸን መድረኽ ሰጊርዎ። ራእይን ተልእኾን ብምውሃድ ዓቕምን ክእለትን ብምጽምባር ዝተዓመመ ስራሕ ዓቢ ግድል እዩ ነይሩ። ኪንዮቱ ዝተሓለነ ሓጺር መንገዲ ከስግር ዝኽእል ዝተፈጥረ ኣገባብ ስራሕ ብቐሊል ዝቕመር ኣይኮነን። ናብቲ ዝለዓለ ብራኸ ንምድያብ ዘየባትኽ ስራሕን ጻዕርን ከም ዝሓተተ ርእሰ ግሉጽ እዩ። ምዕባለ ግን ንላዕሊ ዘደይብን ዘይውዳእን መሳልል ስራሕ ዝጠልብ ብምዃኑ ካብ ሓደ ደረጃ ናብ ካልእ ደረጃ ክቕጽል የገድድ። መተካእታ ዘይብሉ መንገዲ ምዕባለ ብስራሕ ጥራይ ስለ ዝረጋገጽ ሕጂ እውን ስራሕ ክሓትት እዩ። እቶም ካብ ዘይነበረ ናብ ተስፋ ዝህብ ኣንፈት ዝበጽሑ፣ ካብ ኣይከኣልን እዩ ናብ ባይታ ምኽኣል ዝተንከፉ፣ እቶም ፍጹም ክሕሰብ እውን የብሉን ዝበሃሉ ናብ ዓመምቲ ጽርግያ እምባሱራ ዝበጽሑ ሓደ ሓቂ መስኪሮም። ኣብ ዝተሓላለኸ ቅርጺ ምድሪ፣ ኣብ ጸዳፍን ገደልን፣ ኣብ ተሪርን ዘይነደልን ከውሒ ብምጡንን ድሩትን ናውቲ ተደጊፎም ዓቢ ዕማም ኣሳሊጦም። እቲ ስራሕ ዓይነት ህይወት ዜጋታት ዘመሓይሽን ናብ ካልእ መደባት ልምዓት ከሰጋግርን ቀጻሊ ስራሕ ክሓትት እዩ። ሳልሳይን መወዳእታን ክፋል ናይዚ እምባ ስራሕ ኣብ ኣጻድፍ እምባሱራ ብዝብል ኣርእስቲ ብተኸታታሊ ዝቐረበ መደብ ንወግዓዊ መመረቕታ ጽርግያ ጎሎ ተልሃን ኣርዓን መጻኢ መደባትን ከንጸባርቕ እዩ። ወለንታዊ ተበግሶን ሓባራዊ ስራሕን ካብ ዝድነቕ ክብርታት ስራሕ ሕብረተሰብ ኤርትራ እዩ። በዚ ሃብታም ባህሊ ስራሕ ምስ ኩሉ ብድሆታት ብዙሕ ዕማም ተፈጺሙ። ዓበይትን ንጽባሕ ባይታ ዝፈጥሩ ስራሓትን ተሳሊጦም። ምቕሉል ዕማምን ዘሐብን ውጽኢትን ተሓፊሱ። ምእኩል ፍረ ስራሕ ንኹሉ እዩ ዝሕሰብ፣ ክብጻሕን ክጥመትን ይዕድም። ካብ ብዝሒ ዓይነት ዝያዳ ይምስጥ። ኣብ ዘይነበረን ኣብቲ ዝኸበደን ቦታ ምስ ዝኸውን ክብደቱ ከም ዝውስኽ ፍሉጥ እዩ። ሕብረተሰብ ኤርትራ ኣብ ህንጸት ጽርግያ ሃብታም ተመክሮ እዩ ዝውነን። ኣብ እዋን ብረታዊ ቃልሲ ብሓፈሻ፣ ኣብ ህንጸት ጽርግያ ሸንኮለትን ብድሆን ካልኦትን ዝተረጋገጸ ክእለትን ተወፋይነትን ብፍላይ ናይ ገዛእ ርእሱ ፍሉይ ምዕራፍ ዝሕዝ ታሪኽ እዩ። ድሕሪ ሓርነት ኤርትራ ብመስርሕ ዳግመ ህንጸትን በቲ ሓደ፣ ብመደባት ወፍሪ ልምዓት ከኣ በቲ ካልእ፣ ንርሑቕን ርሱዕን ከባቢታት ጽርግያ ንምእታው ዝተሰላሰሉ ዓበይቲ መደባት ኣዝዮም ዘሐብኑ እዮም። ህንጸት ጽርግያ ኢጊላ ደምሒና ወካሊ ናይቲ ብዙሕ ዕማም እዩ። ጽርግያ እምባሶራ እውን በዚ መቓን ተጠሚቱ ክረአ ዝኽእል ዓቢ ስራሕ እዩ። ንህዝቢ እቲ ከባቢ ንነዊሕ ዓመታት ጽርግያን ኣገልግሎት መጓዓዝያን ተሓሪሙ ዝጸንሐ ሕብረተሰብ መስተርሆት ዝፈጥር እዩ። ንፋለማይን ኣውራ ዕማምን መስመር ጽርግያ ጎሎ ተልኻ ናርዐ ንምምራቕ እኹል ምድላዋት እዩ ተኻይዱ። ናይ ገዛእ ርእሱ ጽባቐ መልክዕ ምድሪ ዝተዓደለ ከባቢ እዩ። ንሰንሰለታውያን ኣኽራናት ጎልቢቡ ዝሓደረ ግመ ቅንጥጥ ምስ በለ፣ እቲ ትርኢት ዝያዳ ሰሓቢ ቀየሮ። መሕለፍ ኣድጊ ዘይነበሮ ጸዳፍ መንገዲ፣ ልዕሊ 70 መካይን ቅደም ሰዓብ ከአንግድ ድልው ኮይኑ። እቲ ትርኢት ንተቐማጦ ናይቲ ከባቢ ናብ ሕልሚ ዝመስል ተግባር ተቐየረ። ካብ መላእ ሃገር ዝተበገሱን ነዚ ኣድናቒ ስራሕ ክዕዘቡን ክምርቑን ዝተዳለዉ ኣጋይሽ ካብ ሰንዓፈ ናብ ጎሎ ኣቕንዑ። 9 ኪሎ ሜተር ዝሽፍን ናይ ሓመድ ጽርግያ ካብ ጎሎ ተበጊሱ ንገቦ እምባሶይራ ብማእከሉ ሰንጢቑ ንዓድታት መልሕድ፣ ዳጋ፣ መኾ፣ ኣሰድ ላዕላይን ታሕታይን መርበድ ንየማንን ጸጋምን እናሓለፈ ሳሪደለ ዳጋ እዩ ዝበጽሕ። ሓሙስ 29 ግንቦት 2025 እዩ ነይሩ። እቲ ካብ ከተማ ሰንዓፈ 17 ኪሎ ሜትር ርሒቑ ዝርከብ ጽርግያ ጎልሆ ተልኻ ናርዐ እምባሶይራ ናብ መመረቕታ በጺሑ። እዚ ብህዝቢ፣ ምምሕዳር ንኡስ ዞባን ኣባላት ሓይልታት ምክልኻል ኤርትራን ዝተሃንጸ ናይ ሓመድ ጽርግያ፣ ንተቐማጦ መስተርሆት ዝፈጥርን ንቀረብ ማሕበራዊ ኣገልግሎት ባይታ ዘጣጥሕን እዩ። ኩሎም ኣካላት መንግስትን ግንባርን እውን ነቲ ስራሕ ንምዕዛብን እጃሞም ንምልዓልን ብኣካል ኣብቲ ቦታ ተረኽቡ። ከሎ ገና ኣቓልቦ ዝምስጥ ዕማም ምዃኑ ኣብ ገጽ ነፍሲ ወከፍ ሓድሽ በጻሒ ምልክት ኣድናቖት ተንጸባሪቑ። እዚ ሎሚ ንርእዮ ዘለና ልዑል ተሳታፍነት ህዝቢ ድማ መግለጺ ናይቲ ዝነበረ ሽግርን ሃንቀውታን ናይ ተስፋን ሓጎስን መግለጺ እዩ። ከምኡ እውን ኩሎም ላዕለዎት ሓለፍቲ ግንባርን መንግስትን ኣብ መንጎና ምርካቦም ነዚ ክቡር መትከልን መብጽዓን ንምትግባርን ንምኽባርን ኣብ መንጎና ምርካቦም ዓቢ መልእኽቲ ኣለዎ። ኣብቲ ምዕሩግ ወግዒ፣ ጠቕላሊ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ፣ ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ፣ ኣመሓዳሪት ዞባ ደቡብ ኣቶ ሃብተኣብ ተስፋጽዮን፣ ጸሓፊት ህግደፍ ዞባ ደቡብ ወይዘሮ ምልእተ ንጉሴ፣ ኣዛዚ እዚ ማእከል ብሪጋደር ጀነራል ተኽለ ክፍላይ፣ ፕረሲደንት ሃማደኤ ወይዘሮ ተኽኣ ተስፋሚካኤል ዝርከብዎም ላዕለዎት ኣዘዝቲ ሰራዊትን ሰበ ስልጣን መንግስትን ግንባርን ኣብቲ ወግዒ ተረኺቦም። ሓያሎ መኻይን በቲ ብጽንዓትን ትብዓትን ዝተዛዘመ ጽርግያ ተሓምበባ። ህዝቢ እቲ ምምሕዳር ከባቢ ድሙቕ ኣቀባብላ ገበረሎም። ሃዋሁ ብያታዊ ደርፊ ቋንቋ ሳሆ ድማ ደመቐ። ብጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስን ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮንን ሪባን ተቖርጸ። ጽርግያ ጎሎ ተልኻ ናርዐ ብዕሊ ተኸፍተ። ትማሊ ኣድጊ ዘይኸደሉ ጸዳፍ መንገዲ፣ ሎሚ ዝያዳ 70 መኻይን ተር ከም ዓተር ኢለን ክምርቀፋ ተራእያሉ። ኩለን መኻይን ናብቲ ስነ ስርዓት መመረቕታ ክካየደሉ ዝተዳለወ ቦታ ኣምርሓ። ድሕሪ ናይ 9 ኪሎ ሜትር ጥጡሕ ጉዕዞ ናብ ክሳድ ሳሪደለ ዳጋ ደበኽ በላ። ህዝቢ ምብራቓዊ ኣጻድፍ ሓጎሱ ንምግላጽ ሴፍን ኣባትርን ዓቲሩ ክነጥር ተራእየ። ከበሮን ጣቕዒትን ሰመረ፣ ሰረት ያታ ዝሓዘ ደርፍታት እውን ዓጀበ። ንማሕበረ ቁጠባዊ ህይወት ህዝቢ ዝጸሉ ሕጽረት ሽግርን ጸገምን ጠቕሊሉ ዝፈትሕን ዘላቒ ምዕባለ ዘምጽእን እንኮ መንገዲ ስራሕ እዩ። ስራሕ እውን ክእለትን ተመክሮን ዘቕስም ባይታ ትምህርቲ እዩ ዘጣጥሕ። ስራሕ ንኻልእ ስራሕ ድርኺት ይፈጥር። ካብ ዝሓሸ ናብ ዝበለጸ መንገዲ የጠምት። ናብቲ ዝተጠመተ ራእይ ንምብጻሕ ወኒ የበራብር። ክእለታት የሕብር፣ ውህደት ይፈጥር። ክሳድ ሳሊደለ ዳጋ እውን ነዚ ሓቂ እዚ ኣረጋጊጻ። እቲ ናብ ቁልቁል ዝወረደን ክልተ ዞባ ዝሕውስን መንገዲ ብስራሕ ክቕጽል ከም ዝግባእ ኣመስኪራ። ላዕለዎት ሰበ ስልጣን መንግስትን ግንባርን ኣዘዝቲ ሰራዊትን ኣብቲ እቲ ጽርግያ በጺሕዎ ዝርከብ በረኽቲ ጎቦታትን ክሳድ ሳሊደለን ከባቢኡን ኣምርሑ። ድሕሪ እዚ ኸ ናበይ ዝብል ሕቶ ንምምላስ ኣፈናዊ ሓበሬታ ተዋህበ። ነዚ ዝተረፈ ምብራቓዊ ኣጻድፍ ሰንጢቑ ናብ ዞባ ሰሜናዊ ባሕሪ፣ ናብ ከባቢ ፎሮ፣ ኢራፋይለ፣ ቡያን ከራኽብን ክቕጽልን ከም ዝኽእልን ተዓዚቦምን ተመያይጦምን። ኣመሓደርትን ኣነባበርትን ፎሮ፣ ኢራፋይለ፣ ቡያን ትሕዝቶኦም ሒዞም ኣብቲ ወግዒ ተሳቲፎም ነይሮም። እቲ ስራሕ ዝተወሃሃደ ክእለት፣ ፍልጠት፣ ናውቲ ህንጻን ዓበይቲ ማሽነሪታትን ብዓቢኡ ማል ክሓትት ምዃኑ ዝተፈልጠ እዩ። ኣገዳስነት ናይዚ ጽርግያ እዚ ንነርዐ ጥራይ ዘይኮነስ፣ ኣብ ቀጻሊ ንኽልተ ዞባ ዘራኽብ፣ ንኣርባዕተ ንኡስ ዞባታት ሰንዓፈ፣ ዓዲ ቀይሕ፣ ፎሮ፣ ገላዕሎ ኣገልግሎት ክህብ ትጽቢት ይግበረሉ። ንታሕቲ ምስ ወረደ፣ ብፍላይ እቲ ዝሕሰብ ዘሎ ኣብቲ ማእከል ምጥርናፍ ክግበር ተሓሲቡ ዘሎ ናይ 10 ኪሎ ሜትር ርሕቀት ዘለዎ እንተበጺሑ፣ ብዙሕ ጨናፍር ካብኡ ክኸይድ ዝኽእል እዩ ናብ ዓድታት፣ ነቲ ማእከል ገዲፍካ ማለት እዩ። ስለዚ እዚ ጨናፍር እዚ ጥራይ ዘይኮነስ፣ ንቀጻሊ ካልኣይቲ ደምሔና ናይዚ ምብራቓዊ ኣጻድፍ ክትኸውን ዓቢ ተስፋን ትጽቢትን ዝግበረሉ ዓቢ መስመር እዩ። ወግዓዊ መደብ ኣብቲ ኣብ ገምገም ጸድፊ ዝርከብ ጎልጎል ዝተሃንጸ ዳስ እዩ ተሳሊጡ። ህዝብን ሰራዊትን ሰበ ስልጣን መንግስትን በቦታኦም ሓዙ። ስነ ስርዓት መመረቕታ ብዝኽረ ሰማእታት ፈለመ። መደረታት ቀጸለ። ህዝቢ ናይቲ ከባቢ ጥጡሕ ጽርግያ ስለ ዘይነበሮ፣ ብዘይ ውሑስ መንገዲ በጻድፍን ስንጭሮታትን ቆሪጹ ክጓዓዝ ተገዲዱ ነይሩ። ሎሚ ግን ኣብዚ ደረጃ እዚ በጺሑ። ኣብዚ ከባቢ ዝነበረ ጸገም ፍታሕ ከም ዝረኸበን እፎይታ ከም ዝስምዖምን ኣመሓደርቲ ከባቢ ጎሎን ተልሃን ኣርዐን ኣቶ ዓብደላ ኣሕመድ ሰፈርን ኣቶ ማሕሙድ ያዕቆብን ብትግርኛን ሳሆን ቃል ኣስምዑ። ጽርግያ ብወፈራ ድሕሪ ምስርሑ፣ ብእዚ ማእከል ዝተገብረልና ሓገዝ ማሽነሪ ብህዝብን ብዕለት 29/5/2024 ተጀሚራ። ድሕሪ ሓደ ወርሒ ምስራሕና ብሰንኪ ክረምቲ ኣቋሪጹ ድሕሪ ምጽናሕ፣ ብዕለት 29/10/2024 እንደገና ብህዝብን ሰራዊትን ማሽነሪን ተጀሚሩ። እዚ መንገዲ እዚ ንሰብን እንስሳን ዘየሕልፍ ዝነበረ ናብዚ ሎሚ ንሪኦ ዘለና ደረጃ ንምብጻሕ ብተወፋይነት ዕዙዝ ኣበርክቶ ዝገበሩ ኦፐሬተራት ክፍለ ሰራዊት 14 ካልኣይ ብርጌድ፣ ጋራጅ፣ ዕደላ ነዳዲ፣ እዚ ማእከል ሞያዊ ኣበርክቶ ዝገበሩን ነዚ ስራሕ ኣብ መወዳእታ ንምብጻሕ ዝተኸታተሉና ሓለፍቲን፣ ብፍላይ ኣዛዚ እዚ ማእከል ብርጋደር ጀነራል ተኽለ ክፍላይ ስርሑ ገዲፉ ናብዚ ብምምልላስ ልዑል ኣቓልቦ ስለ ዝገበረልና ብልቢ ንመስግን። أمبكة ليل فروع وزارات إريتريا هي جبهة الشعبية للديمقراطية والعدالة، ديننا بمرة، إنكو يمعدمه يميت مرة نجرة، تا نبا حدني للع نولي، تا حدن أنجلي يعني مرة أنكا نجت تميتي نيارح. أما يقول لك اللي لما شعب قلوك تلهنارعي، قباكو تلهنارعي أجناكو، ምምሕዳር ጎሎ ኤደድሼ ኣራሕ፣ ፋንቲ ዞባ ናባትያ፣ ምርሐ፣ ማዕና እዚ ማእከል ኖ ሃቤ ሓቶ ጽርግያ፣ ማዕና ዮም 10 2023 እርድእ። ብተበግሶ ህዝቢ ምምሕዳር ከባቢ ጎሎ ዝጀመረ ምጽራግ ጽርግያ ናብዚ ቁመና ንኽበጽሕ ተራ ኣሃዱታት ሓይልታት ምክልኻል ኤርትራ ብሓፈሻ፣ እዚ ማእከል ከኣ ብፍላይ ልዑል ምንባሩ ሓላፊ ህዝባዊ ኣገልግሎት ቴክኒክ ዞባ ደቡብ ሌተናንት ኮሎኔል ንጉሰ ተስፋይ ሓቢሩ። መንግስቲ ነዚ ጽርግያ ኣምባሴራ ቀጻሊ ይሓስበሉ ብምጽንሑ፣ ምምሕዳር ከባቢ ጎሎ፣ ምምሕዳር ከባቢ ታልሀን ኣርዔ መሰርሆት ንምርካብ መዓልቱ ኣኺሉ፣ ክቡር ጀነራል ተኽለ ክፍላይ ነዚ መደብ ክትግበር ውሳነ ሂቡ። ተቐቢልና ስራሕ ተጀሚሩ፣ ብጽቡቕ ቀጺሉ። ኣብዚ ስራሕ እዚ ካብ ምጅማር ኣትሒዙ ብኣካል ምስ ስታፋቱ ዓቐብን ቁልቁልን ምውራድ ምድያብ ከይኣጎሞ፣ ነቲ መደብ መዓልታዊ ምክትታል ዘለዉና ጎደሎታት እንዳማልኤ፣ ስራሕ በዘን ዘለዋና ማሽነሪ ብድፍረት ነዚ ዘይውጻእን ዘይከኣልን ዝመስል ክውን ኣብ ምግባር፣ ብውህደት ህዝብን ሰራዊትን ክስራሕ ዝጸንሐ ኣብ መፈጸሚ ምብጻሕና፣ ክቡር ህዝቢ ምምሕዳር ጎሎን ህዝቢ ምምሕዳር ታልሀን ኣርዐን ኣመሓደርቱን ምሉእ ኣገልግሎት ክረክብ በቒዑ ኣሎ። እንቋዕ ኣብዚ ኣብጽሓኩም። ገማግም ምብራቓዊ ኣጻድፍ ንምስራሕ ተባዕ ስጉምቲ ተወሲዱ። ዓቢ ዕማምን ዘሐብን ስራሕን እውን ተፈጺሙ። እቲ ስራሕ ግን ቀዳማይ ገጽን መእተዊ ናብቲ ዝተረፈ ዕማምን እዩ። ዝያዳ ስራሕን ጉዕዞ ህንጸትን ይጽበዮ ኣሎ። ሓያል ምርብራብ ዝሓተተ ጽርግያ ሓደ ካብቲ ግብራዊ መርኣያ ማሕበራዊ ፍትሒ፣ መትከልን መብጽዓን መንግስቲ ምዃኑ ኣመሓዳሪ ንኡስ ዞባ ሰንዓፈ ኣቶ ኢድሪስ ዓሊ ሽከር ገሊጹ። እዚ ግንባር ማእከል ካብ ዝቐረበሉ ጸብጻብን ብቐጻሊ ብምምላስን ምስ ህዝቢ ርክብ ብምግባርን ተወሳኺ ዓቕሚ ሰራዊትን ማሽነርን ክውሰኽ ስለ ዝተገብረ፣ እቲ ስራሕ ክሰፍሕ፣ ንመርበት ተሓሲቡ ዝነበረ ንረዕርዐ ክቕጽል፣ ክቀላጠፍን ክጻፈፍን ክኢሉ እዩ። ኣብ መጨረሻ፣ እዚ ግንባር ማእከል ምስ ኩሎም ኣሃዱታቱ፣ ህዝባዊ ኣገልግሎት ቴክኒክ ዞባ ደቡብ ምስ ኩሎም መሳርሕቶም ካምፓኒታት፣ ምምሕዳር ከባቢ ጎሎ ከምኡውን ነርዔ ምስ ህዝቦም ዝገበርዎ ናይ ገንዘብን ጉልበትን ኣበርክቶ እናመስገርኩ፣ እዚ ጽርግያ ተጀሚሩ እምበር ኣይተወደአን። ተኸፊቱ እዩ ዘሎ እቲ ጽርግያ። ጸገማቱ ትሪ ዘለዎ ይኹን ጸቢብ ዘሎ ቦታታት ኣብ ቀጻሊ እናተመሓየሸ ክመጽእ ዝኽእል እዩ። ስለዚ ቀጻሊ ዝኾነ ውሕስነቱ ንምርግጋጽ ክንክን ክግበረሉ እዩ። ድሮ እውን ህዝቢ ተበጊሱ ብማእቶትን ብምግቢ ንስራሕን መዓልታዊ ይወፍር ኣሎ። ብተበግሶ ህዝቢ ክልተ ምምሕዳር ከባቢታትን ሓይልታት ምክልኻልን ዝተጀመረ ናብ መፈጸምትኡ ንምብጻሕን ቀጻልነቱ ንምርግጋጽን ምምሕዳር ዞባ ደቡብ ብዕቱብ ከም ዝሰርሓሉ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብምጥቃስ፣ ነቶም ንገቦ እምባሶይራ ዝሰንጠቑ ጀጋኑ ኦፔሬተራትን ሓይልታት ኣባላት ምክልኻልን ኣመስጊኑ። ጽፉፍ ኣገልግሎት ክህብ ምዃኑ ዘጠራጥር ኣይኮነን። ሞኾ ቅድሚ ሕጂ ላንድ ክሩዘር እውን ክትኣቱ የጸግም ነይሩ። ሕጂ ግን ኣውቶቡስ ትኣቱ ኣላ፣ ድሕሪ ክንደይ ዓመታት ማለት እዩ። እዚ ኸኣ ብተመሳሳሊ ናይ ኩልና ኣበርክቶ እንድሕር ተገይርሉ ክበቅዕ ምዃኑ፣ ብቑዕ ኣገልግሎት ክህብ ምዃኑ ንኹሉ ህዝቢ ዝሕግዝ ዝተኣማመን ዝከኣለና ኸኣ ኩላህና ተደጋጊፍና ብመሃንድሳዊ መንገዲ ተጠሚቱ እቲ ክግበር ዝኽእል ክግበር ምዃኑ እኣምን። ልዕሊ ኩሉ ኸኣ ነቲ ንምኽፋቱ ብድፍረት ብሓቦ ናብ ደረጃ እዚ ንምብጻሕ እዚ ማእከል ዘካየዶ ስራሕ ኣዝዩ ዝድነቕ፣ ዘትብዕ፣ ከም መሪሕ ርእሲ ኲናት ኮይኑ ነዚ ስራሕ እዚ ኣብ ተግባር ምውዓል ንዝኾነ ኣካል ናይ መንግስቲ ዘተባብዕ፣ ብፍላይ ከኣ ንዞባ ደቡብ ዘተባብዕን ዝሕግዝን ስለ ዝኾነ ከመስግኖም እደሊ። ንኻልእ ኣብዚ ዘሎ ህዝቢ ነበርቲ ከኣ ካብ ቀደም ኣትሒዞም ዝምነይዎ ዝነበሩ ብጉልበቶም ሰብኣይ ሰበይቲ ብናቶም ተበግሶ ከካይድዎ ዝጸንሑ፣ ዋላ ቅድሚ ሕጂ እውን መገዲ ገመል ባዕላቶም እዮም ዝጸርግዎ ነይሮም። መገዲ ገመል ነይሩ እዩ። ይሕለፎ ነይሩ እዩ። ሕጂ ግን ኣብ ማኪና በጺሑ ኣሎ። ኣጆኹም ኩላህና ክንጽዕረሉ ኢና ኢለ በዚ ዘረባ ይዓጹ። የቐንየለይ። ወግዓዊ ምምራቕ ጽርግያ እምባሶይራ ብናይ ምስጋናን ኣፍልጦን መደብ እዩ ተዛዚሙ። ኣብቲ በዳሂ ስራሕ ይኸውን ኢሎም ብምሕሳብ፣ ብምውፋር፣ ብምውህሃድን ምድጋፍን ልዑል ኣበርክቶ ንዝገበሩ ትካላት መንግስትን ሓይልታት ምክልኻልን ውልቀ ሰባትን ምስክር ወረቐትን ህያባትን ካብ ኢድ ዝተፈላለዩ ሰበ ስልጣን መንግስትን ላዕለዎት ኣዘዝቲ ሰራዊትን ተዓዲሉ። ተቐማጦ ምምሕዳር ከባቢ ጎሎን ተልሃን ኣርዓን ቅድሚ ሓደ ዓመት ነብሰ ጾራትን ሕሙማትን ብመሰላ ጸይሮም ንልዕሊ 5 ሰዓት ናብ ዝለዓለ ትካል ሕክምና ንምብጻሕ በጻድፍ ክጓዓዙ ይግደዱ ነይሮም። ድሮ ናብ ሕክምና ብዘይሽግርን ብንኣሽቱ መካይንን ክበጽሑ ክኢሎም ኣለዉ። መጻኢ ራህኦም ምሉእ ንክኸውን ጉዳይ መጓዓዝያ ክፍትሓሎም፣ ተጠርኒፎም ብቑዕ ማሕበራዊ ኣገልግሎት ክረኽቡን ናብ ዝኽእሉሉ ምዕራፍ ክጥምቱ ክኢሎም። በዚ ዝተረኽበ ዓወት ከይተዛነዩ ናብ ዝቕጽልን ካልእ መደብ ስራሕን ክወፍሩ ምዃኖም ይሕብሩ። ኣነ ኣብ መጨረሻ ክብላ ዝደሊ፣ ኣብዚ ዓዲ ተምሃሮ ዕድል መሰል ናይ ህፃናት ኣብ ዕራርብን ኣብ ሶይራን ሓደ እዩ። መንግስትና ከምኡ እዩ ዝብል። ላኪን እዞም ህፃናት እዚኦም ሕጂ ብሰንኪ ራሕቂ መሬት ካብዚ ንንዮ መዓት ቆልዑት ይውለዱ ኣለዉ፣ ግን ትምህርቲ የብሎምን። ካብ ርሑቕ ቦታ እታ ጓል ክሰድዋ ኣይክእሉ፣ እቲ ህፃን ክኸይድ ኣይክእል። መንጎ እዛ ፅርግያ ከምዛ ፅርግያ ተሰሪሓ ዘላ ነዚ ትምህርቲ ቁሩብ ቆላሕታ ዝገብረልና፣ ብሕልፊ ቦርዲንግ ስኩል ተሰሪሑሎም እዞም ተምሃሮ ውፅእ ኢሎም እንተዝቕፅሉ ትምህርቶም ሲ ብጣዕሚ ደስ ምበለና። ኣነ ምስጋና ንመንግስቲ፣ ንሰራዊትና፣ ንኩልኹም ዕድመን ጥዕናን ይሃብኩም። Teema darrabaadho, teema darrabaadho, inkoh kirdada, taginane saa'al, taginane saa'al, rummah tayshenadda, ifarne horobna, ሰላም ከራሐዳ፣ ifarne horobna, ሰላም ከራሐዳ። ዘይከኣሎ፣ እቲ ዘይስገር ስኻ ትሰግሮ፣ እቲ ዘይሕኮር ስኻ ትሓፍሮ፣ ከመይ ኣለኻ ጅግና ወዲ ኣንበሳ ዋዕሮ። ንስኻ ደራሲ በዓል ዓቢ ተመክሮ፣ ሃገር ኣልሚዕኻያ ዓቢ መቐይሮ፣ ሰናይ ዘበን መጺኡ ዓኾዃይ ንበሎ፣ ዓወት ንሓፋሽ በል ቅልጽምካ ኣትርሮ፣ ሽግር ወዲ ሽግር ኩዒትካ ቅበሮ። ምዝዛም ቀዳማይ ገጽ ጽርግያ ጎሎ ታልሃ ናርዔ ሓደ ካብቲ ግንባርን መንግስትን ኤርትራ ኣብ ርሑቕን ህሱይ ከባቢታትን ማሕበራዊ ፍትሕን ምዕሩይ ዝርግሐ ማሕበራዊ ኣገልግሎትን ንምንጋስ ዝገብሮ ዘሎ ዕማም እዩ። ሞሳ ነቶም ነዚ ዕማም ዝትግብሩ ዘለዉ ሰራዊት ልምዓት።